ስታር ሕተተልና ዝበሉኒ ሕቶታት ኣለዉ። ኦኬ። ለውሃት ማዕረ ክንድዚ ተኸታታሊ ምርካባስ እንታይ እዩ እቲ ምስጢር? ብጣዕሚ ብዙሕ ተኸታታሊ እዩ ዘሎ። ኣብ ውሽጢ 8 ሰዓት ድዩ ዝኣክል፣ ኣብ ውሽጢ 6 ሰዓት ዘይኣክል ግዜ ከዓ እዩ ከባቢ 100,000፣ 200,000 ዝረአ ዘሎ እሞ፣ እዚኣ ትሕተተልና ኢሎም ኣለዉ። ኣብ ውሽጢ 8 ሰዓት 100,000። ኣነ ከምዚ ፍሉይ ነገር ተገይሩ ይኮንኩን ድብል። ሓደ ነገር ግን ተረዲኤ። እቲ ህዝቢ ማዕረ ክንደይ ነቲ ጥበብ እሞ ንነዊሕ ዝኸይድ ምቅር ዝበለ ነገር ስኢንዎ ከም ዘሎ ተረዲኤ። ይርዳእካ። ሕልፊ ሰበይ ኣይኮንኩን ሰሪሐ፣ ሕልፊ ሰበይ ከዓ ኣይኮንኩን ኣቕሪበ። ብዙሓት ልዕለይ ኣለዉ፣ ብዙሓት። ተዓንተው ይድበልኩ እየ። ሾርት ዝኾነ ኢንካም ንክትረክብ፣ ጥውይ ኢልካ ንክትረክብ ዝግበር ዘሎ ስራሓት ግን ዋላ ነቲ ኣውዲየንስ ናህና ነጥፍኦ ኣለና። ይፅሕፉለዮም፣ "ቴንክ ዩ ዶክተር ሻሮን፣ ኤሪ መክሰብ።" ኩሎም ኣርእየ እየ፣ ኣንቢበዮ እየ፣ ናይ ኩልኩም ኮመንት ብዝገሽክዎ ይርእዮ እየ፣ የንብቦ እየ። ብጣዕሚ የመስግነኩም። በዚ ኣጋጣሚ ናትኩም ደገፍን ሓገዝን ልዕሊ ማንም ነገር ከም ዘኺደኒ ይኣምን እየ። ብጣዕሚ ክብረት ይሃበለይ፣ እግዚኣብሔር የኽብርኩም። ሕጂ ነቲ ሰብ ሾርት ሙቪ እንዳበልና ካብቲ ናይ ፊልም ቀመም፣ ቴስት ወይ ቴስት፣ ከዓ ኢንግሪዲየንትስ፣ በቃ እቲ ከስተማቕሮ ዝግብኦ ነገር ኣርሒቕናዮ ኣለና። ጸኒሕና። ኣርሒቕናዮ ኣለና። ሕጂ ኣነ ንለውሃት ክንድዚ ክትከይድ እያ ዝብል ግምት ኣይነበረንን። ግን ክኣቱ ከለኹ በቃ እግዚኣብሔር ደግፈኒ ኢለ። ምክንያቱ ምእታወይ እንድሕር ደይተርፈኒ ኮይኑ ስቕ ኢለ ጠሊቐሲ ክስታይ ኮይነ ክወፅእ ከይወፅእ። የብለይን። እዋ፣ ጽቡቕ ገለ ኮይና ፍረስ ሒዘ ሒዛ ንክወፅእ። ክትወፅእ ትክእል ኣለዋ። ተረዲእካ? ኦኬ፣ ብትሕዝትኡ ይኣምነሉ ኣለኹ ምሽ? ኣብ ዕዳግኡ ከዓ ከምኡ ክኸውን። ምክንያቱ እቲ ዕዳጋ ይሪኦ ስለ ዘለኹ። ገሊኡ ነዊሕ ተልካዮስ፣ ዋ፣ ነዊሕ ደኣ ድብል እንድሕር ኮይኑ ሓደ ዩቲበር ትስከፈሉ ኢኻ ንዕዳጋኻ ከማን። ብጣዕሚ። ምክንያቱ እሶም ድሕር ድመርፁልካ ኮይኖም ምሩፅ ስራሕ ሒዘ ኣለኹ፣ ክንድዚ ይዋጋኣ ኢልካ ደኣ እስኻ ኣብ ቅድሚኦም ጠጠው ክትብል ኣለካ እምበር ንሶም ክመርፁልካ ፌር ኣይኮነን። ከምኡ ዝገበርናዮም ግና ንሕና ኢና። ምክንያቱ ኣልሚድናዮም። ኣልሚድናዮም ብኸምኡስ ከምኡ ለሚድናዮም። ለሚዶምና ጸኒሖም። ሕጂ ፍሉይ ትሕዝቶ ሃልይዋ ኣይኮነትን ለውሃት። ፍሉይ ነገር ተፈጢሩ ኣይኮነን። እቶም ኣብኡ ዘለዉ ካራክተርስ ብዝግባእ ካራክተሮም ፈሊጦም ተዋፂኦም ኣለዉ። ሓደ፣ ታንክስ ጋድ። ብጣዕሚ። እቲ ስቶሪ ናብዚ ደረጃ እዚ ንክበፅሕ ልዑል ግዜ ኣጥፊእና፣ ልዑል መስዋእቲ ከፊልና ኣብዚ በፂሕናዮ ኣለና። ልዑል ደገፍ ገይረ እያ ኣብ ምፅሓፍ ሉና ኣማኑኤል። ስክሪን ፕሌየር። ፕሌየር፣ እያ። ፕሌይ ዝገበረት፣ እወ። እወ። ንዓኣቶም ነቶም ኣብኡ ዘለዉ ካራክተርስ ክንወልዶም ወይ እንታይ ክኾኑ ኣለዎም ዝብል ሓሳብ ከየደቀሰኒ ዝሓድር ግዜ ነይሩ። ተረዲእካ? ምክንያቱ ሲ ካብቲ ሪያሊቲ ክትወፅእ የብልካን፣ ገለ ጌጋ ከዓ ክፍፀም የብሉን። ሽዑ ነምፅኦ ሞት ሓሳብ ከምዚ ከይከውን፣ ከምዚ ከይከውን ከዓ ንበሃል ነርና። ልዑል ግዜ ነጥፍእ ማለት እዩ። እታ ዘምፃኻያ ፍረስ ኣበይ ትዘርኣ እያ? እታ ቀንዲ ነገር። ኣብ ከውሒ እታ ለውሃት ትዝራእ፣ ኣብ ሒዘያ ምስ መጻኹ ሲ፣ ከምኡ እኮ እዩ በቃ፣ ከምቲ ቃልሲ ምስ ተዘርአስ ገሊኡ ሓነቆ ገለ ምሽ ብለና እዩ ቅዱስ መጻሕፍቲ። ራይት። እሳ ኸዓ ኸማያ፣ እታ ሒዘያ ዝመጻኹ ኣነ ስራሕ ሲ፣ ኣበይ ተዘሪኣ? ውጽኢት ናቱ እዩ። ሕጂ ሲ፣ እቶም ተዋሳእቲ ብዝግባእ ተዋሲኦሞ፣ ኣንጸባሪቖሞ እዮም። ኣንጸባሪቖሞ። ልዕሊ ማንም ነገር ግን እቲ ኣውዲየንስ ልዕሊ ዓቐን ጸሚኡ ጸኒሑ እዩ። ብኡ መንጽር ከኣኒ ስለ ዝጸምአ ከኣ ዝኾነ ነዊሕ ተኸታታሊ ከኣ ይሕዞ ማለት ከኣ ኣይኮነን። ኣይኮነን። ረዲእካ? ስለ እቲ ዝነውሐ ኣውዲየንስ ጥራይ እውን ማዕረ ኣይኮነን። ክንደይ ተባላሒቱ ከም ዘሎ ጥራሕ ኢና ክነስተውዕል ዘለና። ምሩጽ ዛንታ ወይ ከኣ ብሉጽ ዝኾነ ስራሕ ኣዳቒቑ ርኢ ጌጋ ኣብ ክንዲ ሰከንድ፣ ኣብ ክንዲ ሰከንድ ክብሉ ከለዉ ኣነ ብጣዕሚ እየ ድሕጎስ። ማዕረ ከምኡ ኣዳቒቖም ርኢና ኣለዉ። ዋው። ተረዲእካ? እወ። ኣብ ከምዚ ኮንቲኒቲ ገለ ጎዲሉ፣ ጎዲላ ኣብ ከምዚ ኣላ። ኣይነበረን። ጽፍራ ጎዲሉ ሸዊት ገለ ተኢሎም፣ እወ። ብጣዕሚ እየ ሳፕራይዝ ዝኾን ኣነ። ማዕረ ከምኡ እንድሕር ሒዝካ ኣሎ እቲ ሰብሲ፣ እስኻ ኸ ክትሰንፍ ኣለካ ድዩ? ካብኡ ንላዕሊ በርቲዕኻ ዝበለጸ እወ፣ ስራሕ ሕጂ ከተቕርበሉ ትክእል ኣለካ። ብዘይ መጠን ሓይሊ ተዋሳእቲ ነይሩ። ብኡ መንጽር ከኣኒ፣ እቲ ተዓዛባይ ከኣኒ ብናፍቖት ዝጽበዮ ዝነበረ ነገር ስለ ዝኾነ እዩ ክብል ዝኽእል ኣነ። ጽቡቕ፣ ብጣዕሚ ብዙሕ ሰብ ኣብ ውሽጢ ዓድን ኣብ ደገን ሕጂ ስታር ሕተተልና ዝበሉኒ ነቲ ኣብ ስታር ኢንተርቴይንመንት ትጽዓን ስለ ዘላ እዛ ፊልም እዩ። ኣብኣ ኸኣ፣ እቲ ዝረአ ዘሎ ፊድባክ ካብኡ እንዳወሰዱ ወይ እንዳረኣዩ እዮም ዝዛረብሉ። ካልእ ከምኡ ተመሳሳሊ ከማን ዝገርመኪ እዛ ፊልም እዚኣ ካብ ዕድመ 18 ክሳብ ዕድመ 35 ዘሎ ሰብ እዩ ዝከታተላ ኢልኪ። ስታር ኢንተርቴንመንት እዮም ዝሓቶ ከለዎ እዚ ሕቶ። ንምንታይ ካብኡ ንላዕሊ ዘሎ ዕድመታት ዘይተኸታተላ ወይ እንታይ ኮይኑ ስማዓኪ? እንታይ እዩ ንዓበይቲ ዘይተዳለወ ስራሕ ዶ ኮይኑ ዶ ክኸውን? ኣነ ብዝመስለኒ እየ ክምልሳ ሕጂ። እስኺ ብዝመስለኪ። እወ። ኣብ ኤርትራ ኣይፈልጥን እየ ናይ ወፃኢ ሃገር ማለት ሲ በቲ እሱ ሒዝዎ ዘሎ ፐርሰንቴጅ ድዮም ዝከታተሉ ኣይኮነን ኣይፈልጥን። ኣብ ኤርትራ ግን ዓቢ ንእሽተይ ይከታተላ ምህላው ይፈልጥ። ኣጉዲልና እንተኮይንና ንዓበይቲ ዘይውክል ነገራት ኣለና እንተኮይኑ ከዓ ኣሪምና ክንመፅእ ኢና ኣብ ኔክስት ማለት እዩ። ግን ሓፈሻዊ ክትሪኦ ከለካ ዕድመ ናይ ለውሃት ዘለዉ ታይፕ እቶም ናታ ደረጃ ዘገድሶም ነገር እዩ እዚ። ኣብታ ዕድመ ዘለዉ ሰባት። እወ፣ ካብኣኻ ቁሩብ ሓሊፎም ከዓ እተን ቁስልታት ኣባና ዘለዋ ፊልድ ገብርዎን ሰባት ከ ኣለዉ። ናተይ ዕድመ ኣይትበል፣ ናይ ደሴት ኣይትበል፣ ገለመለ እዚ ክኸውን ይኽእል። ነብሶም ኣብ ከባቢኦም ዝረኽብዋ ዘለዉ ሰባት ክኾኑ ይኽእሉ እዮም። ወይ ዝሓለፍዎ። ብሓፈሻ ከዓኒ እወ፣ ብሓፈሻ ግን እቲ ኣዝዩ ከስተማቕር ዝኽእል ዕድመ እዩ ዝርእየልና ዘሎ እሞ ሕጉሳት ኢና ዘለና ከዓ። ብጣዕሚ ፅቡቅ። ብዙሕ ሰብ ኣብዚ ዓዲ ከም ዝበልክዮ ብዙሕ ሰብ እዩ ብምሉእ እዩ ዝሪኣ። ኣብ ብዙሕ ቦታታት ረኺበዮ ኣለኹ። ኣነ እውን ክሪኣ ከለኹ ዋላ ፅልዋስ ፀኒሑ እዩ። ቅድሚ እዚ መደብ እዚ ክገብሮ ምሕሳበይ፣ ምሳኺ ክነዕል ቅድሚ ምሕሳበይ ሲ ለውሃት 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 ዝብል እዩ ነይሩ። ዝገርመኪ ነገርስ እቲያ ቅድሚ እዚኣ ምስ ኣቡበከር ዝገበርናያ ዕላል ኣብ ለውሃት ተለጢፋ እያ ወፅያ ተዘርጊሓ። ፕሮሞሽን። ሕጂ እዋ ብዙሕ ሰብ ከዓ ሽዑ ፈሊጥዋ ነዛ ስኩፕ ከማን ብዙሕ ሰብ ሽዑ ደው ኢለ ከምዚኣ ርኢና ኣለና መዓዝ እያ ዝርጋሕ ገለ መለ ዝበለኒ ሰባት ገለ ኣሎ። ሕጂ እቶም ከምኡ ኢሎም ዝድውለይ ወይ ዝሓቱኒ ነበሩ ወይ ድማ ኣብቲ ዝገበርክዎ መፅናዕትስ ኣብዚ ዓዲ ብዙሕ ሰብ ይከታተላ ከም ዘሎ እዩ። ብጣዕሚ ብሰፊሑ መገዲ ማለት እዩ። ብጣዕሚ ፅቡቅ እዩ። ሲዲኤ ከመይ ኣሎ? ፅቡቅ ግዜ ነሕልፍ ክንብል ብጣዕሚ ተስፋ ደስ ኢሉኒ ይገብር። እምበር ከዓ። እዋ ቁሩብ ግዜ እኮ ኣንዊሕልኪ እንዲ ካብታ ዝተባሃልናዮ፣ ግን እቲ ዕላል ከዓ ማራ ምቁር እዩ ዘሎ። ብኦም እንዳበልና ክነቅፅሎ ኢና። እዚ መደብ እዚ ስኩፕ ሳሚ እዩ። ስኩፕ ሳሚ ትከታተሉ ዘለኹም ሰባት ነዚ መደብ እዚ ምረፁ፣ ላይክ ግበሩ፣ ሼር ግበሩ፣ ሳብስክራይብ ከዓ ግበሩ። ዘለኩም ርእይቶ ከዓ ቴሌፎን ገዲፍናልኩም ኣለና። ኣብኡ ፀሓፉልና፣ ደውሉልና። ዝተፈላለየ ርእይቶ እንድሕር ኣለኩም ኮይኑ ክንቅበል ኢና። ምስ ሲዱ ከዓ ዕላልና ከዓ ይቕፅል እዩ ዘሎ፣ ገና ክንቅፅል ኢና። ቅፅል ኢና እወ። ሲዲ ኣብ ካራክተራይዜሽን ከም ዝበልክዮ ዝገርመኒ ነገር ካብ ዝረእኽዎ ፊልምታት ኣብ ዓድና ዝሓሸ ካራክተራይዜሽን ነይርዋ። ስለምንታይ መሲልኪ? ኣብ መብዛሕትኡ ግዜ ክንርኢ ከለና ኣብ ዓድና ፊልም ሲ ኩሎም እቶም ካራክተርስ ሓደ ዓይነት እዮም ዝመስሉኻ። ሓደ ዓይነት እዮም ዝመስሉኻ። ኩሎም ምሽክን ክኾኑ ደልዩ ወይ ኩሎም ሓራቓት ክኾኑ ደልዩ ወይ ኩሎም ኣሎ ብዙሕ ግዜ። ኣብዚ ግን ፍልል ይረአ የሎም። ናይ ለውሃት ኣሎ፣ ናይ ጆን ኮንቲኒቲ ናይ ካራክተራይዜሽን ኣሎ። ቀፂልዎ ሒዝዎ ድኸይድ ኦሬን ሳልሕ ዝድነቕ ፐርፎርማንስ ኣንፀባሪቑ። ሞደሻ፣ ኣማኑኤል ሞደሻ ዝግረም ብቕዓት። ከምኡ እውን ለውሃት ብዓብዩ። ለውሃት ዘረባ የብሉን። ትምስጠካ ተብለካ ሲዱ ደሓን ኣለሲ። ካልእ ግን ዋላ ዝገረመትኒ ናይ ሩት እዩ። ኦኬ። ሩት ኣኸይፋትኒ እያ። ሩት መፅያ ኣላ ባይዘ ኣብዛ መደበይ። ክንዕድማ እሞ ሓንሳብ ሓደ ክልተ ሓት ፀገም የለን፣ ፀገም የለን። ሩት ኣለኸ? ሩት ናብ መድረኽ ናፁ። ብካራክተራ ዶ? ብካራክተራ ኢና ፀዊዕና ዘለና። ሓዳስ ናይ ትግርኛ መጽሓፍ ሕርይቲ ኣብ ጭውያ ሲናይ፣ ሙሉእ ብሙሉእ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ ሕርይቲ ኣብ ጭውያ ሲናይ። ዛንታ ናይታ ነብሰ ጾር እንከላ ተጨውያ ናብ ሲናይ ዝተሸጠትን ብዙሕ ውረድ ደይብ ዘሕለፈትን መንእሰይ ሕርይቲ ተስፋይን ኣገራሚ ዛንታኣን መሳጢ ብዝኾነ ኣገባብ ተጻሒፉ እንሆ ተቐሪቡ። ነብሰ ጾር ከለኹ ብሓይሊ ናብ ሲናይ ተጨውየ። እቲ ዝገርም ዛንታይ ድማ ካብዚ ዝጅምር። ገጸይ ጋልሄ ድማ ክዛረበሉን ክጸሓፍን መሪጸ ኣለኹ። ዘይተሓስበ መከራን ኣፈታትሕኡን፣ ስቅያትን ተጻዋርነቱን፣ ብድሆታትን መስገደሉን ኣብ ዛንታ ሕርይቲ ተጻሒፉ ኣሎ። ህይወት ደቂ ሰባት ብዝተፈላለየ ጸገማት ዝተኸበ እኳ እንተኾነ፣ ንሕርይቲ ተስፋይ ግና ሕልፊ ኣለዎ። ትብዓትን ተጻዋርነትን ነብሰ ጾር እንከላ ኣብ ጭውያ ሲናይ ዘሕለፈቶ መከራን ትብዓትን ብመጽናዕቲ ተዳልዩ እንሆ ተቐሪቡ። መጽሓፍ ሕርይቲ ኣብ ጭውያ ሲናይ። ምልእቲ መጽሓፍ ዛንታ ሕርይቲ ሒዛ እነሀት ተቐሪባ። ህይወት ትምህርቲ እያ። ዛንታ ሕርይቲ ድማ ንጸገም ከመይ ንብድሆን ንሰግሮን ትምህርቲ እተሕልፍ መጽሓፍ እያ። ነዛ መሳጢት መጽሓፍ ንምውናን ብቐጥታ ብዌብሳይትና ክትእዝዙ ትኽእሉ፣ ወይ እውን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ሕርይቲ ኣብ ጭውያ ሲናይ። ሩቲ፣ ናጽየ። በታ ካራክተራት ለቢነ። ንበሪ። ናጹ፣ እንኳዕ ደሓን መጻእኺ። እንኳዕ ደሓን ጸናሕካ። መደብና ምጻእኺ ሕጉሳት ኢና። ምስ ሲዱ ኣይትመሳሰላን ኢኽን ከኣ። መን ትሽክር? ጽቡቕ፣ ኣገራሚ እዩ። እቶም ካራክተራት ኣብኡ ዝነበሩ ዝበዝሑ፣ ኩሎም ዳርጋ ክንብሎም ንኽእል ኢና። ኣብ ለውሃት ዓበይቲ ተዋሳእቲ እዮም፣ ተመክሮ ዝነበሮም ተዋሳእቲ እዮም። ንዓኺ ኢና መጀመርታ ርኢናኪ ኣብቲ እወ። ሓቂ እወ፣ ሲዱ? እወ፣ ንመጀመርታ። ኣነ ንመጀመርታ ግዜ ርእየኪ። እቲ ዝገርም ከኣ ጽቡቕ ነጸብራቕ ናይቲ ካራክተር እዩ ነይሩ እሞ፣ ብኸምኡ ኢና ሕጂ እውን ጸዊዕናኪ። ካልኣይ ከኣ ዳሕራይ ተራኹ ኣብ ክሬዲት ገለስ ናጽነት ረድኢ እዩ ዝብል። ሓፍታ እያ ማለት እዩ። እወ። ገለ ኢልና ኢና ተገሪምና። ናጹ፣ ሕጂ ናይ ምውሳእ ሕልምኺ ካበይ እዩ ዝጅምር? መን እዩ ኢንስፓየር ጸሊኪ ናብዚ ደረጃ እዚ በጺሕኺ? እዋ፣ ማለት፣ እቲ ሙሉእ ብሙሉእ ማለት ፊልም ዋላ ይፍቶ ደኣ እምበር፣ እቲ ንዓይ ትድርኸኒ ወይ ኣብ ልበይ ትኣትወኒ ሓፍተይ ስለ ዝኾነት ጥራሕ ዘይኮነስ፣ እቲ ናታ ተውህቦ፣ እቲ ናታ ኣክት ብጣዕሚ ንዓይ ዝስሕበኒ። ዝስሕበኪ፣ ኦኬ። ብጣዕሚ በዚ ኣጋጣሚ ከዓ ከድንቓ ይደሊ። ብጣዕሚ እየ ዝፈትዋ። ቴንክ ዩ ናጽየ መዓረይ። ከምኡ እቲ ጥበብ ናታሲ ከምኡ ኣነ ከዓ እስኪ ሓደ መዓልትስ ከምኡ ክኸውን እየ ድብል ትብሊ ነይርኪ። ውሽጠይሲ ነይሩኒ። እዋ፣ እዋ። ብዙሕ ኣይድፍኣሉ እምበር ሓደ መዓልቲ ከምኡ ነገር ክበጽሕ እየ ሲ። ብለውሃት ዲኺ ጀሚርኪ ምውሳእ? ሓንቲ ነይራ ኣብ ምዕራፍ ናይቲ ባህጊ ትብል ፊልም ናይ ሲዶን ንእሽተይ ካራክተር ማለት ሲ እሳ ብንእሽተኣ እንከላ ከም ማና ኮይነ እናታ ሰሪሐ። ብድሕሪኡ እውን ኣብ ስድራ እውን ሓንቲ ሲን ሰሪሐ ነይረ። እዋ። ኣብ ተኸታታሊት ፊልም ሕልና እውን ከም ምስኣ ኣብ መተኣስርታ ኮይነ ሓንቲ ሲን እውን ኣብኣ ሰሪሐ ነይረ። ብጣዕሚ ጽቡቕ እዩ። ኣብ ምስ ሓፍትኺ ሕጂ እዚ ኩሉ ሓፍታኺ ደሪሳቶ፣ ሓፍትኺ ኣልያቶ፣ ምስ ሓፍትኺ ዝኣለየቶን ዝደረሰቶን ምውሳእኺ ሕጂ እንታይ ይስምዓኪ? ብጣዕሚ እየ ዝሕጎስ። ዋ፣ ሓቂ። ከምዚ ካብ መጠን ንላዕሊ በቃ እዚኣ ኣብ ህይወተይ ንዓይ ሓንቲ ዓቢ መቐይሮ እያ። ብናይ ሓፍተይ ድርሰትን ዳይሬክትን ኣብዚ ደረጃ እዚ በጺሐ ከምዚ ክብሉኒ ከለዉ በቃ ንኣምላኽ የመስግኖ። ድሕሪኡ ኸዓ ንሓፍተይ ከኣ ብጣዕሚ የመስግና ማለት እዩ። ያ፣ ናይ ብሓቂ። ምስ ኣብ ለውሃት ዘላ ሩትን ናጹን እንታይ ምምሳል ኣለክን ዶ? ዋላ ሓንቲ ደመሳስል የብልና። የብልኩምን። ብጣዕሚ ግን እታ ካራክተር ብጣዕሚ እየ ዝፈትዋ። ክትጽሕፋ ከላ፣ ሲዱ ፕሊስ ኣብዚ እዛ ፊልም እዚኣ እንድሕር ክኣቱ ኮይነ ኣነ እዚኣ ሩት ትብል ካራክተር እሳ ዘይኮይኑ ካልእ ኣይደልን እየ ይብላ ነይረ። ከምኡ ትብሊ ጅዋ ገለ ትብለኒ። እወ በቃ ብጣዕሚ እያ እታ ካራክተር ደስ ትብለኒ። ደሓር እታ ስራሕ ተወዲኣ ከዓ ካስት ምስ ገበረትኒ ከዓ ብጣዕሚ ከዓ ተሓጒሰ። ጓልስ ዕምበባ እያ። ኣበይ እሞ ብኾፍካ ክብላዕ እምበር፣ እቲ ጸብሕስ መን ይጽብሓዮ ሕጂ መዓረይ? ውይ፣ ወረኛ ካልኣይ ኣነ ሸውሃታ ተኸፊትላ። እስከ ስራሕ ክስርሒ። ኣነ ኸኣ ንዓይ ትመስል ሰራሕተኛ ከእቱ እየ። ዋ፣ ኣነ ኸ? ዋ፣ ባዕልኺ ትፈልጢ። ወሪደኪ ድያ? ወት ወይነይ፣ ይህ ትኾንኪ። ዋ፣ ደሓን፣ ድሕሪ ሕጂ ዝበልክኒ ክገብር እየ፣ ኢድክን እግርኽን መሲለ ክኸይድ እየ። ዋ፣ እንታይ እዩ ግዳ፣ እንታይ እዩ ድብል ኣሎ እዚ? ክፉት ናይ ስራሕ ቦታ ብል ኣሎ። ኣብኡ እኮ ነቒጽኪ ምልቓቕ ኣቢኺ። ዋይ! ወይነይ! ትግርኛ ሞይታትኪ። ኣብ ስራሕ ኣበይ ክትሰርሒ? ኣነ ኣብ ናይ መንግስቲ ስራሕ ኦፕሬሽን ጥሪ ዘርኣት ናይ ነጥብ። ደንጊኺ ዶ ትኣትዊ ስራሕ? ኣይ፣ ኖ፣ ኖ፣ ኣብ ሰዓተይ። ኣብ ሰዓት ወሓቂ በሊ። ኩሉ ሰብ ሰርፕራይዝ ኮይንዎ እዩ። መዓስ እያ ሰሪሓቶ? ኣብ ስራሕ ድኾነ ኣብሰንት የብለይን። ኩለን ዋላ ሓለፍተይ ተገሪመን። መዓስ እዩ ገለገለ ኢላ ኣመሓዳሪት ፀዊዓስ፣ መዓስ እዩ ክሰሪሕክዮ? ከምዚ ገለገለ ኢላ ተደኒቓ። ዘገርም እዩ ብጣዕሚ። ንወይኒ ፅሊልክያ እንዲኺ። ንዓና ዋላ ኢኺ ፅሊልክና። ሕጅስ ክሰጓያ። ሕጂ ኦብቪየስ ክሰጓያ። ሕጂ ግድን ክሰጓያ ገለ እንዳበልና ኣይትስጎግን ኢኻ። ምኽንያቱ ተምፂኦም ከዓ ፅቡቅ መዓት እዮም። ዝገርም እዩ ብጣዕሚ። ኣብ ነዛ ካራክተር ግን ከም ዝበልክዮ፣ እሞ ከዓ እስኺ ኣብ ስራሕኺ ኣብ ሰዓት ክትኣትዊ፣ ብስነ ስርዓት ትወፂ እንትኣትዊ እንድሕር ነርኪ፣ ነዛ ከምኡ ዓይነት ባህሪ ዘለዋ፣ ዋላ እውን ኣብ ሰዓት ምድንጓይ ጥራይ ዘይኮነስ ካልእ እግሪ መገዲ ዓይነት ጓል ገለ እያ ኮይና ተንፀባሪቓ ደላ ሩት። በዓል ሽሙ ጁዲ። በዓል ጁዲ፣ ምስ ኣእምሮ ቀይሮ ብሎ። እዎ፣ ሓንቲ ማራ ደኸየፈትን ክፋል ከማን እታ ኡ እያ። ኡይ ብል እኮ እዩ መፀኒ። ኣታ ኣነስ ኡይ ዶ ክብል ገለ ኢላ ኡይ ምስ በለት ገለ፣ በቃ ብጣዕሚ ተንፀባሪቑ እቲ ካራክተር ከም ጀማሪት ስለ ምዃኣ ስለ ዝኾንክ እንዲያ ኣነ ሕጂ ገሪምኒ ፀዊዐኪ ዘለኹ ዋላ። ኣን ፅቡቅ ከ ኣንፀባሪቕክዮ። ስለዚ እንታይ ዓይነት ብድሆ ይገጥመኪ ነይሩ ንዓኣ ክተምፅዮ? ከቢድ ዶ ነይሩ? ዋላስ ቀላል ነይራ ንሩት ክተምፅኢ? ማለት ቀሊል ኮ ክብላ ኣይክእልን እየ፣ ግን ቀሊል ክኸውን ዝኸኣለ ከዓኒ ኣብ ጎነይ እሳ ብምህላዋ ከምዚ ሸለል ኢላ ኣይትሓልፎን እያ። ንኹሉ ነገር በቃ ከምዚ ተኣልየኒ ነይራ እያ። ከምዚ ክትከውን ኣለዎ፣ እስካ ከምዚ ግበሪ፣ ከምዚ ግበሪ። ኣብ ሓድሽ ኮንካ ትሓስቦ ኢኻ፣ ከቢድ እዩ። ግን እዚኣስ ከምዚኣ ተጌርካያ ከምዚ ክትከውን ትኽእል፣ እዚ እንድሕር ኣውፂኽዮ ከምዚ ክትከውን ትኽእል ኢላ ማራ ስለ ተተባብዓኒ ነበረት፣ ስለ ትሕግዘኒ ነበረት ከዓ ኣብዚ ደረጃ እዚ ተበፂሑ። ማለት ብዓመይ ፈቲነ እየ፣ እሳ ስለ ዝሓገዘትኒ። እወ፣ ብጣዕሚ ፅቡቅ። ኣነ ኬፍ ይብኒ እዩ ንሩት ኣብቲ ካራክተራ፣ ዳሕራይ ከዓ እቲ ጠባይ ተማሒሾ ምዃና። ሕጂ ሓደ እንታይ ይገርመኒ ነይሩ፣ ዋላ እውን መልእኽቲ ላታ እሳ ቤና ተወሲድና ኣብ መንጎ ሩት ንበይና። ንሩት ቤና ተወሲድናያ ሲ ንሓደ ሰራሕተኛኻ ተፀሚምካ፣ ብመጠንቀቕታ እንዳበልካ ገለስ ኣብ ሓደ ትራክ ክተምፅኦ ትኽእል እያ። ዳሕራይ እኮ ተገምጢሉ። ብኣንፃሩ ለውሃት ክዱንጊ፣ ቀልጢፋ ከዓ፣ ኣይትእመና እባ ብዙሕ። ኣይትእመና ብዙሕ። ኣይ ኖ፣ ከምቲ ኣታዊ ወፃኢ እቲ ናታ። ኣታዊ ወፃኢ እንዲ፣ ግን ዳሕራይ ግን እሳ ቀልጢፋ ትመፀሉ፣ ዝተገምጠለ መፅኡ ገለ። ሕጂ ሰራሕተኛታትካ ዋላስ ብዓቕልን ልዙብን እንድሕር ኣስሪሕካዮም ናብቲ ናይ ባህሪ ክልወጡ ዝኽእል ነገራት እዩ ዝብል ነገር ነይሩ እሞ፣ ሲዶኻ ከመይ ረኺብክያ? ከመይ ኣንፀባሪቓቶ? ፍሉጥ እዩ እቲ ምንፅብራቕ። ኣብ ስራሕ ብዙሕ ተሸግር ነይራ ድያ ዋላ? ኖ፣ ኖ፣ ከምቲ ዝበለቶ እዩ። ክትፀሓፍ ከላስ ምሽ፣ እቲ ሎማዓንቲ ዝፀሓፍክዎስ ኣንብብልና ብላን ምሸት። ሕጂ ካብ ናይ ኩሉ ናታ ናይ ሩታ ጥራሕ ይስሕባ ነይሩ ንዓ። ኣነ ለውሃት ኣይደሊ። ዋ። ገለ ኣይደሊ። ተፀቢሑስ ብልዑለይ እኮ እዩ። መን ምረፂ ምስ በላይ። ገለ ይደሊ። እንድሕር ክተስርሕኒ ኮንክ እዚኣ ሩታ ትብለኒ። ሩታ እኮ እታ ዝሓየለት እያ ካብላ። እታ ዝሓየለት እያ። ቀልዲ ኣይኮነን። ነዚኣ ክትሰርሕያ ተኾንኩ እሞ፣ ኣነ እውን ምሳኽስ ዋጋ ክኸፍል የብላ። ኖ፣ ኖ፣ እዚኣ ክወፃ እንዴ ትብለኒ። ሕጂ እቲ ባህሪ ትሪኦ ኢኻ። እቲ እንዳ መሻጢት ስራሐይ ዝነበረ ስሪኦ እየ፣ ናይ ኣስራሒት ትፈልጦ እየ እቲ ጠባይ። ከምኡ ስራሒት ከማን የላን። ግን ብጣዕሚ። ክኸውን ዘለዎ ነገር እንተገበርና እግረ መንገድና እውን ፅቡቅ እዩ። ዓብዪ ብስራት ንፈተውትን ኣፍቀርትን ሃርሞኒ ኦይል ትሪትመንት። ከምቲ ልሙድ ኦርጋኒክ፣ 100 ካብ 100 ካብ ኬሚካል ናፃ ዝኾነ ኣብ ከተማ ሎንዶን ዝተሰርሐ ሻምፖ ምስ ኮንዲሽነር፣ ከምኡ እውን ካብ ናይ ቅድሚ ሕጂ ፍልይ ብዝበለ ቅድምን ድሕሪ ምሕፃብን ክንጥቀመሉ እንኽእል ዘይቲ፣ ምስ መሕፀብን ማሳጅ ምግባርን እትሕግዘና መመሸጥ ኣዳልዩ ተጠቀምቲ ንኽንከውን ጀባ ይብለና ኣሎ። ጾታ፣ ዕድመ ዘይፈሊ፣ ንዝተሰባበረ ጸጉርና፣ ፎርፎራን ካልእን ክጠፍኣልና፣ ጸጉርና ጥዕና ረኺቡ ክበዝሓልናን ክነውሓልናን ምስ እንደሊ፣ ሃርሞኒ ይኹን ምርጫና። ከይተሸገርና ተጠቀምቱ ንኽንከውን ኣብ መላእ ዓለም መሸጣ ድኳናት ተዘርጊሕልና ኣሎ። ንዝያዳ ሓበሬታ ኣብዘን እንገልጸን መራኸቢ ብዙሃን ተወከሱና። ንመሸጣ ይኹን ንምክፍፋል ምስ እትደልዩ በዘን ዝስዕባ ቁጽሪ ተሌፎን ክትረኽቡና ትኽእሉ። ኩሉ ግዜ ምርጫኹም ሃርሞኒ ኦይል ትሪትመንት ይኹን። ሕጂ ምስ ተወደአት ምስ ሓዘታ ከኣኒ ቡን ክንሰቲ ከለና ብሓንሳብ ተፍልሓለይ እያ። ብሓንሳብ ፋሚሊ ኮይና ክንሰርሕ ከለና የለማምዳ እየ። ሕጂ ኣነ ኣብ ዲያሎግ ከምዚ ከምዚ ቃላት ኣይኮንኩን ድኣር ኣውፅዮ፣ እቲ ቶናሊቲ ከምዚ ክኸውን ኣለዎ፣ ከምዚ ክትብል ኣለኪ፣ ክትስከፍሉ የብልክን፣ ኣመዓራሪኺ ምሽክንክን ኢልኪ ገለ ክትዛረቢ ከይትፍትኒ ገለ መለ ገለ ብላ። ሻሎ ዊክ ተኾይኑ ኣፍካ ከፊትካ እዋይ ተወዲያ። ሻሎ እዋይ ተልክስ ወላ ሓንቲ። ኣነ ከዓ ከምዚ ኢለ ክርእየክ እንደ ድብላ ወደይ የላግፀላ ድየ ናይ ብሓቂ እዋይ በሊ ምሽ ትብለኪ እያ። ከምስታት እንዳበልና ኢና ከይድና። ኤኒወይ ደሓን ንሳ ከዓ ሓቂ ዘረባ ብጣዕሚ ንፍዕቲ እያ፣ ዝሃብካያ ትቕበል። በቲ ስርሓ ከይበኾረት ነዚ እውን ስለ ዘማልአት ኣነ እውን ናፂ ማዕረይ ቴንኪዩ። ካብዚ ንላዕሊ ዓቢኺ ክርእየኪ እየ ዝደሊ። ኣምላኽ ዕድመን ጥዕናን ሃብኪ። ብሕጂ ኣብቲ ዝመፅእ ስራሓት ከም ልብኺ ንነብስኺ ኣሚንኪ ትጎይሉ ባይታ እዩ ብሕጂ። ዕድመን ጥዕናን ሃብኪ። ኣሜን። ናይ ብሓቂ ፅቡቕ ናፁ። ኣብ ሕጂ እንታይ ኣሎ፣ ሓንሳብ ሓንሳብ ምስ ሓወኻ ወይ ምስ መቕረብካ ገለ ምስራሕ ሳምሃው ኣሎ ወይ ገሊኡ ፅቡቕ ክኸውን ይኽእል ወይ ገለ ኣበየናይ መልክዕ እዩ ነይሩ? ምስ ሓፍትኺ ምስራሕኺ ገሊኡ ሰብ ምስ ሓወኻ ምስ ትሰርሕ ንኣብነት ክትዛረቦ እውን ትፈርሕ ትኸውን ወይ ናፅነት እውን ሓፅረካ ክኸውን። ንኣብነት ሲዱ ዓባይ ሓፍትኺ እያ። ሕጂ ኣብ ስራሕ ከለኻስ ናፅነት ትስእን፣ ንኣብነት ገለ ስክፍታት ወይ ይህልወካ ወይ እውን ሓፍትኻ ክትጉዳእ ክትሪኣ ኣይትደልን ኢኻ ወይ እውን ሓፍትኻ ክትቋየቐካ ኣይትደልን ኢኻ ወይ እውን ሓፍትኻ ገለ ናፅነት ዝተኣሰረካ ነገር ኣሎ። ንኣብነት ኩሉ ሰብ ሻሂ ክሰቲ እንዳኸደ ከሎ ንስኻ ትስከፍ ዓይነት ገለ ዲኺ ነርኪ ዶስ ከመይ ዓይነት ምስ ሓፍትኺ ምስራሕ ብሓፂሩ ከመይ እዩ? እዋ ኣነ ብጣዕሚ ብዝያዳ ከማን ምስኣ ክሰርሕ ከለኹ ሞር ናፅነትን ከምዚ ዕግበት ዝስምዓኒ ከምዚ ሓይሊ ኸ ይገብር ሽዑ ምስኣ ክኸውን ከሎ። ሕጂ ሰብሲ ኣንቲ ክንደይ ክትደፍሪ ኢኺ ምስ ሲዶን ዝኣክል ስኽስ ገጢምክስ ከምዚ ክትምልስላ ገለ ብለኒ ምሽ ኣብ ደገ እሞ ማዕረ ክንድኡ ደ በፂሐ ኢለን ነብሰይ ክስታይ ገብራ። ሕጂ ምስኣ ክሰርሕ ከለኹ ማራ በቃ ክስታይ ይስምዓኒ ከምዚ ኣሎ ከምዚ ድሐይለካ ካራክተር እሞ ከዓ ምስቲ ዓብዪ ተዋሳኣይ ከምኡ ክትገጥም ከለኻ ክስታይ ይገብረካ እዩ። ከምዚ ፅሟቕሲ ክትዋሳእ ከላ ማራ እያ ታሽሙ ዝገብረኒ። ምስ ከምኡ ዓይነት ከምዚ ምስ ፍሽ ከዓኒ ከምኡ ኣብቲ ዘራርብኡ ምሽ ኣሎ ትርር ኢሉ ከሎስ ደውፅኦ ቃላት ኣሎ። ሕጂ ከምኡ ይስሕበኒ። ምስ ከምኦምሲ ሓደ መዓልትስ ምስኦምሲ ፊት ገብር ዶ ይኸውን ከምኡ ይሓስብ እየ ነይረ። እዋ፣ ፅቡቕ። ካብ ህዝቢ እንታይ ዓይነት ርእይቶ ይመፀኪ ድሕሪ ለውሃት? በቃ ከምዚ ኣሲ ስኽታሩ ታሪኺ ገለ ምሽ ብለካ ወላ ቆልዑት ኣለልዮምኒ ገለ ንስራሕ ክኸይድ ከለኹ እክያለ ወላ ገለ ወላ ቆቢዕ ገይረ ከለኹ ሩታ ታሪኺ ንኸምዚ ኣነ ለውሃት ብኸምዚ በልያ እንታይ ዓይነት እያ ገለ ምሽ ይብሉኒ። ማዕረ ክንድኡ ዶ በፂሐ ገሊኡ ከዓ ኣቲ ስኽስ መዕቆሪ ዶ የብላ ከምዚ ግን ሓያል ኢኺ እስኺ እስኺ ኣትሒዝክያ ገለ። ሕጂ ቁሩብሲ ነቲ ካራክተርሲ ኣምፅአዮ ድየ ክብልሲ ካብቲ ካብቲ ዝረኸብክዮ ፊድባክ እዩ። ብጣዕሚ ኢኺ ፅቡቕ ኣንፀባሪቕክዮ። ኣነ እውን በዚ ኣጋጣሚ እዚ ኣብ ስራሕኪ ዓወት ክምነየልኪ፣ ኣብ ካልእ ስራሕ ክንፅበየኪ ኢና። ኣብ ለውሃት ብምውሳእኺ ከምኡ ከዓ ሓፍቲ ሲዱ ብምዃንክስ ገሪምኒ። ሓፍቲ ሲዱ ስለ ዝኾንኩ ጥራይ ግን ኣይኮንኩን ሕጂ ፀዊዐኪ። ምክንያቱ ኣብ ለውሃት ፅቡቕ እሞ ከዓ ኣብ መጀመርታ ምስ ዓበይቲ ሰባት ሰሪሕኪ፣ ምስ ዓበይቲ ተመክሮ ዘለዎም ስነ ጥበባውያን ሰሪሕኪ፣ ከምዚ ዓይነት ነፀብራቕ ኣንፀባሪቕኪ ምውፃእኺ ብጣዕሚ ፅቡቕ ደስ ስለ ዝበለኒ እየ ፀዊዐኪ። ኣጆኺ። ኣብ ጎንኺ ኣለና፣ ንድግፎ ተሎ ከዓ ብክስታይ ንገብር ማለት እዩ። የቐንየለይ፣ ብጣዕሚ እየ ደመስግን ዕድመ ኣኽቢርካ ስለ ዝመፃእ። ትብልዮ ነገር እንድሕር ኣሎ ኮይኑ? እዋ፣ በቃ በዚ ኣጋጣሚ እዚ መጀመርያ ንዓኻ ሳሚ ብጣዕሚ ኣመስግነካ ደሊ፣ እዚ ዕድመ እዚ ኣኽቢርካ ስለ ዝዓደምካኒ። ንብሎም ተኸታተልታ ናይዛ ፊልም ከዓ ብጣዕሚ የመስግኖም። ኣብ ውሽጥን ኣብ ደገን ዘለዉ ብቴሌፎን ኣጆኺ ዝብሉኒ ማለት እዩ። ንኩሎም መሳርሕተይ ተኸታታሊት ናይ ኩሎም ፊልም ለውሃት ማለት እዩ፣ ካብቶም ምሳይ ዝነበሩን ወላ ምሳይ ዘይተጋጠሙ ብጣዕሚ ቴንኪዩ ከመስግኖም ደሊ። ብካብ ካልእ ስራሕ ከዓ ክንራኸብ ከዓ ኣብሽ ተስፋ ንገብር፣ ተስፋ ንገብር። ናፂ፣ ቴንኪዩ። ከነፋንወኪ ኢና ንእሽተይ ምስ ሲዱ ክንቅፅል። ቻው ናፂ፣ ቻው ማዕሪተይ። ቴንኪዩ ናፂ። እሺ፣ እሺ። ዋው ናፁ፣ ብጣዕሚ ፅቡቕ ነፀብራቕ እዩ። ተስፋ ንገብር ኣብ ካልእ ስራሕ ከዓ ክንሪኣ። ካልእ ከዓ ብዓብኡ ከዓ ናትኪ ኣወሳስኣ ከዓ ወይኒ፣ ወይኒ ማራ ስዊት ዝኾነ ሰበይቲ እያ። ስዊት እያ ብጣዕሚ። ማራ ፈቃር ምዃና፣ ኣድነት ዘለዋ ምዃና ገለ ርእየ ኣለኹ። ቁሩብ ኣበይ ተንኪፋትኒ መሲልኪ? ኣብ መበል 16 ክፋል እያ ገለ ወሊድኪ ግዳ ዘይትዕቢ። ዘይትዕቢ ገለ፣ ዘይትብሊ ገለ፣ ዘይትማጎቲ፣ ዘይትካትዒ ምስ በለትኪ ዝተንፀባረቐ ምውሳእ ዝመፀ ኣሜዚንግ እዩ። ዋ፣ ንመን ደኣ ክንስኺ ትወራዘይሉ? ጽቡቕ ጌርና እኮ ኢና ንፋለጥ። ደሓር ከኣ ክትፈልጢ ዝነበርክዮ ስራሕ እዩ ሕራይ። ኣነ ግን ክሳብ ከምዚ ናትኪ ተጨማለቕኩን ቀልጢፉ እዩ በልዩለይ ሕራይ። ምስ በለኻ እንተበለየልካ እሞ እንታይ ትርጉም ኣለዎ? እንታይ? ካብ ብዘይትፈልጥያ ሰራሕተኛኺ ክንድዚ ትጣበቒ፣ ወሊድኪ ተትከላኸሊ መጸበቐልኪ ነይሩ ሕራይ። ስዲ። ወይኔ ብሰንከይ እምበር። ንዓኺ ኣበኪለይ ምሽ። እንታይ ዓይነት ቁርሲስ ዕድል እዩ ዘለና ኣነ? ለውሃት በጃኺ፣ በጃኺ ከምዚ ክትብሊ ከይሰምዓኪ። ከይትደግምያ ነዛ ዘረባ እዚኣ። ቁርስስቲ ኣይኮንክን። እስኺ ከም ደራሲት፣ ከም ተዋሳኢት፣ ንተዋሳኢት ከም ደራሲት ወይ ከም ዳይሬክተር ከኣ ብዓቢኡ ወይ ከኣ ከም ሲዱ ንወይኒ ከመይ ትገልጽያ? ንወይኒ ንነዊሕ እዋን ሒዘያ ዝመጻኹ እያ። ኦኬ። ብሓንቲ ቃል ንወይኒ እታ ካራክተር ማለት እዩ። እዋ። ኣብ ውሽጢ ወይኒ እታ ካራክተር ወይኒ ሃረግ ክትዝከር ደሊ ነይረ። ኣሃ። That's why ወይኒ ኢለያ። ናይ ነዊሕ እዋን መሳርሕተይ፣ ዝፈትዋ ሓፍተይ፣ መጓይተይ ዝነበረት ነፍሲ ይምሓር፣ ነፍሲ ይምሓር። ስነ ጥበባዊት ወይኒ፣ ወይና ረዳ። ሕጂ ንሳ ብኣካል እንተዘይሃለወት፣ ስማ ክለዓል እንከሎ ግን ንዓይ ዝረኣየ ክዝክራ ይደሊ እየ። ኣነ ውሽጠይ ሒዘያ እየ ዝጓዓዝ ነይረ። እዚ ክብለካ ከለኹ፣ ኣብታ ድሕሪ ዕረፍታ ዝተሓትመት መጽሔት ነይራ ናታ። ካብተን ሕማቕ ልምድታት ዘልምዳኽን ክትቁጠባ ኣለክን። ጥዑም መሲልክንስ ከይትለምድአን ንዐአን ገለመለ ዝብል ጽሑፍ ኣስፊራ ነይራ ንበይና ኮት ኣላ። እዚኣ ኩሉ ግዜ ቴስት ትገብራ እየ። እቲ ሕማቕ ልምዲ ከም ጥዑም ኣምሲለን ዘጥፍኣ መንእሰያት ኣለዋ። ካብአን ግን ከይትለምድአን ተቆጠባ ስኢላ ነይራ። እዚኣ ሕጂ ኣብታ ወይኒ ትብል ካራክተር ይእትየያ ኣለኹ። እዋ። ወይኒ ሕጂ ከይጠፍኣ እያ ትከላኸለን ዘላ ነተን ካራክተርስ። ወይኒ፣ ወይኒ፣ ወይኒ ሃረግ ከኣ ኣብ ውሽጢ ክትህሉ፣ ኣብ ውሽጢ ክትህሉ ኣለዋ። ክትህሉ ደልየያ ብመንፈሰይ ኣነ። That's why ምሳይ ነይራ ኢለ ክዛረብ ይደሊ። እግዚኣብሔር ነፍሲ ይምሓር ወይነይ። ኣሜን። ያ። ኣሜን። ነፍሲ ይምሓር ናይ ብሓቂ ጎይታ እዋ፣ ብሰማይ ክዝከረለይ ከኣ ስለ ይቀበላ። ዝደለኽዋ እታ ሓፍተይ መዘከርታ ብጣዕሚ፣ ብጣዕሚ። ወይና ረጊ እያ፣ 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 እዋ፣ እታ እዋ። ስምን እዋ፣ ዋላ ወይነይ ክብላ ከለዋ እውን። ቢሄቪየር ዋላ እቲ ባህርያት ገለ ናይ ከምኡ ክውክለልኪ እዋ፣ ኢልኪ ነታ ሓሲብክዮ ንሳ ማለት እዩ? ኮት ዝተዛረበታ ወሲደያ ምሽ ኣለኹ፣ ኦኬ። ግን ብልክዕ ከምኡ ክትብል ኣለዋ ወይኒ። ኣሃ። ካብ እንተ ኣለያ እንድያ ኢላ። ካብ እንተ ኣለያ። ሽዑ እታ ካራክተር ካብአን እያ ኮት ኣለያ ዘላ። ካልእ ህይወት ኣደ እያ እንዳሃበስ ዝገብረን መሊሳ ዘላ። ከማንስ ንኻልእ ሰብ ህይወት ተመዓራሪ ነይራ እዋ። ማለት እዩ። ብጣዕሚ ከምኡ እየ ጽቡቅ እዩ። ናይ ብሓቂ ክብሪ ይሃብኪ። እቲ ምሳና ዝነበሩ ስራሕ ኣሕዋትና እናተዘኻኸርና ካባና ክንከይድ። ስለተፈለዩ ከዓ ክርስዖም እዩ ዘይብልና። እዋ። ኣብ ዝሓለፈ እዋን ብዙሕ ብስነ ጥበባውያን ኣሕዋትና ብዙሕ ግዜ መስዋእቲ ኣጋጢሙ እዩ። ሓሊፎም ብጣዕሚ፣ ብሕማም፣ ብጣዕሚ። ብሓደጋ፣ ብዘይተጸበናዮ ነገራት ገለ። በዚ ኣጋጣሚ እዚ ምሽ ንኩላትና ኣርቲስት ኣብዚ ዘሎ ክንርስዖም ከም ዘይብልና፣ እዋ። ሞት ዘይተርፍ ብዝኾነ ነገር ነገር እዩ። ዋላ ብቕብኣ፣ ኣብ ዋላ ዝኾነ ብገለ፣ ነገር ብገለ ኣቲኻስ፣ ብዝኾነስ እዋ፣ ክዝከሩ ኣለዎም። ዋላ ሓንቲ ፊልም ናትካ ያ። ንሽሙ እንድሕር ወፊኻያ ናይ ብሓቂ። ጽብቕቲ እያ። ናይ ብሓቂ። ዋጋ ናይቲ ስለ ዘየለ ምሳኻ ዋጋ ከዓ ዋግኡስ ስቲል ይቕጽል ከም ዘሎ ይቕጽል ከም ዘሎ። ተርእዮ ብራቮ፣ ኣነሳ እያ በቃ እዋ። ኣብ ውሽጠይ ክትህሉ መጽያትኒ። ኣለዋ። ኩሉ ግዜ ክንርስዖም የብልናን። እው። ዝደኸሙ ኣሕዋትና ክንድግፍ ኣለና። ዝሞት ጥራይ እውን ዘይኮኑ፣ የስ። ብህይወት ዘለዉ ጥራይ ዘይኮኑስ፣ ብህይወት ዘለዉ እውን ዝደኸሙ ኣለዉ። ደጊፍና፣ ተባቢዕና ኣብ ስራሓትና ክነምጽኦምን ብልክዕ። ክነብሎምን ክንክእል ኣለና። ካብ ለውሃት ሲዲኤ ናብ መወዳእና ኢና ሕጂ፣ ጽቡቅ። ተድንቐያ ካራክተር መን እያ? ካብ ካራክተርስ ናይ ለውሃት። ለውሃት? እዋ። ኦ። ብዘይ ቀልዓለም እንዲ ምስ ለውሃት ዝደናገጽን ፊል ዝገብርን፣ ነዚ ኩሉ ቃንዛ ትስከም ዓባያ ከዓኒ ልበይ ትወግኣኒ እያ። ኣሃ። ንክልቲኤንስ በቃ ተደንግጸካ፣ በቃ እኩባት ቃንዛታት እየን ኣብ ልበይ እዚኤን ክልቲኤን፣ ተረዲእካ? ለውሃትን ዓባያን። ዓባያን፣ በቃ። ብጣዕሚ። ለውሃት ብዘይ ቀልዓለም እንድዩ። ብኡ መንጽር ከኣ ኣዲኣ እያ፣ ዓባያ እያ፣ ነዚ ኩሉ ሰኸምን ጾርን እዋ። ተሸኪማቶ ነዊሕ ዓመት ዝኸደት ማዕርያ ዝስከሞ፣ I don't know። እምበር ኩሎም እቶም ካራክተርስ ናተይ ይፈትዎም እየ፣ ብመንፅሩ የድንቖም እየ። ግን ናይ ለውሃት ቃንዛኣ ዘይውዳእ ምስ ምዃኑ ምስኣ ብዘይ ቀልዓለም እየ ፈለው ትገብር። ብጣዕሚ። እወ፣ ከምኡ እወ። ከዓ ዓባያ። እወ፣ ያ። ዓባያ ለውሃት፣ ዓባያ። ለውሃት ብጣዕሚ ሸዊት ሰራቐ በዚ ኣጋጣሚ እዚ ነመስግና ደስ ዝብለኒ፣ ምክንያቱ ኩሎም ብዘይ ጽቡቕ ኣንጸባሪቓቶ እያ። ቀልዓለም ኩልኹም ዝምስገኑ እዮም። ተዋሳእቲ ኣብ ለውሃት ብጣዕሚ ጽቡቕ ነጸብራቕ እዩ ነይርዎ። ካልእ ሕቶ ግን ኣላ ከምዚ፣ ሲዱሲ፣ ጓል ተዋሳኢት፣ ሜን ኣክተር ጓል፣ ደራሲታ ጓል እያ፣ ዳይሬክተራ ጓል እያ፣ ስክሪን ፕሌይ ጓል እያ። ደርፊ ዝገበረት ሳሌም ጎይትኦም ጓል እያ። ኣብታ ሚዚክ ስኮር ናይታ ደርፊ። በጃኹም ስቕ በሉ፣ ቁሩብ ክነዕርፍ ኣይንኽእልን? ተንበርከኽ እስኪ፣ ተንበርከኽ። ተንበርከኽ፣ ተንበርከኽ እስኻ ኸኣ። ወላ ኣነ? ተስእዎ ተንበርከኽ። እንታይ ጸገምክን ንስኽን? ድቃስ ኣቢና። ንስኻ ኸ? ድቃስ ኣቢወን። ስምዑ፣ ድሕሪ ሕጂ ምርባሽ ዝበሃል ነገር የለን። እዚኣ እንዳንበብካ ተደቅሰን። ሓዳስ ናይ ትግርኛ መጽሓፍ ፍኖት ህጻናት። እዛ ንህጻናት ብዝምጥን ኣገባብ ዝተዳለወት መጽሓፍ ኣብ ምድቃሶም ንኽትንበበሎም ተባሂላ ዝተዳለወት ኮይና፣ ንህጻናት ዘዛኒ እኩባት ዛንታታት ዝሓዘለት እያ። ብፍላይ ኣብ ስደት ንዝተወልዱ ደቅና ባህሎምን ሕብረተሰቡን እናላለየት እናዘናግዐትን ትምህር መጽሓፍ እያ። ኣብ ኩሉ ኩርናዓት ዓለም እውን ተዘርጊሓትልኩም ኣላ። በዚ ዝስዕብ ኣድራሻና ርኸቡና። ከይትሓልፈኩም፣ ከይተምልጠኩም። ፍኖት ህጻናት። ናይታ ፊልም ዝገበረት ጓል እያ፣ ሳሌም ጎይትኦም እያ። ገጣሚት ናይታ ጓል እያ። ጓል እያ፣ ሉና ኣማኑኤል እያ። ሲዱሲ እንታይ እያ፣ ከምዘን ፌሚኒስት ድያ? እዚ እኳ በጋጣሚ ዝመፀኒ፣ ግን በጋጣሚ ከምኡ ዝመፀኒ። ክንሕይል እደሊ። እዋ፣ ኣለኪ ግን፣ እዋ። ከምኡ ክንሕይል እደሊ። እዋ። ምክንያቱስ ከምዚ፣ ምሻሎ፣ ኣብ ከባቢና ዝፈሪ ፍርያት ትሪኦ እንዴ? እዋ። ከምዚ ናይ በዓል እረኛ እየ ክርኢ ከለኹ ዝስማዓኒ ነይሩ እዩ። ኦኬ። ከምኡ ዘይንወፃ ንሕና ዝብል ርእስስ ኣለኒ። እዋ። ሕጂ እቲ ተወሃሂዱ እዩ ባዕሉ ጓል፣ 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 ጓል መፂኡ ዘሎ። ግን ከምኡ ክንሕይል ይደሊ እየ። እዋ። እተን ከምኡ ዓይነት ዓቕምን ብቕዓትን ሒዘን ዘለዋ እውን ክወፃ በዚ ኣጋጣሚ ኣለወን። እዋ። በቃ ናይ ምውፃእ ደጌኽን ይኹን ክብለን ይደሊ። እዋ፣ ምክንያቱ ጽቡቕ። ክወፃ ኣለወን። እዋ። ንእሽተይ ኣበርክቶ ዝበሃል ነገር የለን። የለን። ያ፣ ጽቡቕ፣ ብጣዕሚ። ስክሪን ፕሌይ ብሉና ኣማኑኤል እዩ ተጻሒፉ። ብጣዕሚ ጽቡቕ ኣቀራርባ እዩ ከዓ ነይሩ። ብዘይ መጠን። ብዘይ መጠን። ብዘይ መጠን። ኣድኒቐ እየ። ያ። ዝኾነ በቲ ሞያ ዘሎ ሰብ እውን ክርድኦ ዝኽእል ዓይነት ኣጸሓሕፋ እዩ። ከምዚ በጋጣሚ ዝቐረበ ነገር ዝቐረበ የለን። ኣይኮነን። ብጥበብ፣ ገለ ከም ዝኣተዎ ተዋሕሊሉ ተኸሺኑ ተዋሕሊሉ እዩ በቃ። ተኸሺኑ ከም ዝመጸ ብጣዕሚ እዩ ዝርዳእካ። ከመይ ትገልጽያ ንሉና ኣማኑኤል? ብዘይ መጠን የድንቓ። ናይ ስራሕ ብጸይተይ ኮይና ኣብ ጎነይ ደው ስለ ዝበለት፣ ኢቭን ንሳ ንጀምሮ ንስራሕዮ እንተዘይትብለኒ ነይራ፣ ኣይምሰራሕክዎን ነይረ ኸውን። ምናልባት ንግዲ ምጥዓመኒ ኸውን ነይሩ። ኣንተወይ ኢለካ እየ። ኩነታትካሲ ይቕይደካ እዩ። ብጣዕሚ። ክጎይ ስለ ዘለኒ ይጎይ ነይረ። እዋ። ግን ክገብሮ እየ ኸኣ ይብል። እዋ። ግን ክገብሮ እየ ኸኣ እብል። ሕጂ እቲ ውዱእ ሰዓት ንግበሮ ኢላ እታ ስክሪፕት ምስ ወሰደታ ግን ስርሐይ ኣብ ኢዳ ምስ ኣተወት ክሓስብ ጀሚረ፣ ምሻሎ ክስራሕ ከም ዘለዋ። ሞር ሓይሊ ኢነርጂ ወሲኽኪ። እወ፣ ምሻሎ ክስራሕ ከም ዘለዋ ኣብ ኣእምሮይስ ናብ ስራሕ ዓለም ኣትዩ ማለት እዩ። እወ፣ ብዘይ መጠን ከዓ ግዜኣ ሂባ ከዓኒ፣ ብዝግባእ ከሺናታ እያ። ብጣዕሚ። ዘድልያ ነገር ምቅርራባት ገይራትላ እያ። ዘይንሰማማዓሉ እንዳኣለና ከይድና ኢና። ሓሳባት እንዳምጻኹ ይምልእ ነይረ። ክውስኽ ዘለዎ ንውስኽ፣ ክቕነስ ዘለዎ ይቕነስ። እንዳቐነስካ። ምሻሎ ኢንዳይሬክት ገለ መልእኽትታት ዘለዎ ከይመስል ትብሎ ነገራት ገለ ምሻሎ ስታት ጌርና ኢና። ልዑል መስዋእቲ ከፊላ ህላ እያ። በዚ ኣጋጣሚ ቴንክ ዩ ክብላ ይደሊ። ጽቡቕ፣ ጽቡቕ ናይ ስራሕ ግዜ ኢና ኣሕሊፍና። ቴንክ ዩ ብዘይ ቀልዓለም። ጽቡቕ፣ ጽቡቕ እዩ ብጣዕሚ። ነዛ ናይ ስራሕ ናይ ምቕጻል መደብ ኣለኪ ድዩ? ንለውሃት ከም ዘላታ፣ ለውሃት ካልእ ኤፒሶድ? ካልእ ሲዝን ናይ ለውሃት ክንርኢ ዲና? ዶስ ካልእ ብኻልእ ፊልም ኢኻ ክትመጽና ወይ? ኖ። ለውሃት ወዲኣ እያ። እዋ። ከምዚ ክተቃጣጥን ኢልካ ምፍታን ብናትካ ክስታይ ምጽዋት እዩ። እዋ። ከምኡ ከዓ ኣይኣምነሉን እየ ኣነ። ኦኬ። ለውሃት ወዲኣ እያ። ካልእ ስራሕ ሒዘ ግን ክመጽእ እየ። ኦኬ፣ ጽቡቕ። ኣምላኽ ዕድመን ጥዕናን ኣሜን፣ ኣሜን። ክበኪ እዩ ሲዲ። ክንጽበ ኢና ብኻልእ ስራሕ ክትመጽና ብዓቢ ሃንቀውቲ ኢና ደስ እንዳበለኒ። ምክንያቱ ዝሰራሕክዮስ ጽቡቕ ፍርያት እወ፣ ጽቡቕ ፊድባክ ረኺበ ኣለኹ። እግዚአብሔር ይመስገን። ናይ ብሓቂ። እወ፣ እወ። ኣብ መወዳእታ ለውሃት ንኽትሰርሒ እንታይ ዓይነት ብድሆ ይገጥም ነይሩ? እቲ ንኹሉ ሰብ ዝገጥሞ ብድሆታት ገጥመኒ ነይሩ እዩ። ግን ሰጊርናዮ፣ ተመስገን ኣምላኽ። በቃ ከጋጥም ከ ኣለዎ። ተዘይጋጢሙ ኣይሰራሕካን ማለት እዩ። ኣብ ዓራትካ ከለኻ ዝመጸካ መግቢ የለን። ድዋዕዋዕ ክትብል ኣለካ ኢልና ከዓ ንበቃ። ሕጂ ብዓቕምና ማለት እዩ። ልዕሊ ዓቕን ዘይኮነስ ብዓቕምና። ከምዚ ዝተጋነነ ከምዚ ኮይና ንብለሉ ኣጋጣሚታት ኣይነበረን። ታንክስ ጋድ ነቶም ኩሎም ዝደገፉ ንፍቲ ስራሕቲ ትካላቶም ከም ገዛ ሂቦም እንዳ መሻጢት ድሌት ብጣዕሚ ከመስግኖ ይደሊ ንሑሪ። ቴዲ ከምኡ ሱፐርማርኬት ኤኒታይም ዝመፃኽዎ ይውሕደክ እምበር ኣይበዝሓክን ኢሉ መፍትሑ ድህበኒ ሰብ ሲ መን እዩ? ገዝኡ ከፊቱ ዝቕበለኒ ሰብ ሲ መን እዩ? መኪና ብዘልኽያ ሰዓት ተጠቀምላ ኢሉ ዝህበኒ መፍትሑስ መን እዩ? እዚ ኩሉ ካብ ኣምላኽ እዩ። ሰባት ኣተሲእለይ ኣምላኽ እየ ድብል ኣነ። ተመስገን። ንዓኣቶም ከዓኒ ብጣዕሚ የመስግነኩምን የኽብረኩምን እየ። በቃ ክብረት ይሃበለይ። ነቶም ካልኦት መሳርሕተይ ከዓ ከምዚ ናተይ ዕድል ይምነየሎም። ኣሜን። እሞ መወዳእታ፣ ሕቶታተይ ብዙሕ ነይሩ ሲዲ፣ ደሓን ግን ካብዚ ንላዕሊ ከይነዋሓና፣ ሕጂ እንታይ ኢና ክንፅበ ካባኺ? ፅባሕ፣ ድሕሪ ፅባሕ፣ ድሕሪ ዓመት፣ ድሕሪ ወርሒ፣ ሲዱ ፊልም ዲኺ ሒዝኪ ክትመፅና? እንታይ መደብ ሒዝክላ? እግዚኣብሔር ይሓግዘና። መጀመርያ ኩሉ ፍቓድ ናይ ኣምላኽ እንድዩ። ሕጂ ክንህሉ ዝገበረና እውን ንሱ እዩ። ሕጂ ኣብ ከም ዝበልኩኻ እዩ። ለውሃት ከባቢ 27 ክፋላት እያ ከይዳ ኣላ። ክንድዚ ግዜ ሂበ ከዓኒ ንነዊሕ ዝኸይድ ተኸታታሊ ክሰርሕ እየ። ኣብ መንጎ ብሾርት ሙቪ ክመፅእ ኢለ ወዲኤ ኣለኹ እቲ መደብ ናተይ። ከምቲ ዝሓስቦ ዘለኹ ኣለዉ ክሕግዙኒ ዝኽእሉ ሰባት ኣምፂኡ ክነእትዎ ድበሉኒ ሰሪሕና ናብ ከምኡ ናይ ምእታው መደብ ኣለና። ንውድድር ዝኸውን መጀመርያ። ሲዲ ኣምላኽ ይሓግዝ። ንውድድር ዝኸውን ንከም ዝበልክዮ ከዓ ንተስፋ ገብር ንኢስት ኣፍሪቃ፣ ንካልእ ኣፍሪቃ ሙሉእ ወይ ንካልእ ሕብረተሰብ ናይ ዓለም ናይ ኤርትራ ፊልምታት ክፀሉን ክቕይርን ንድግፎ ተሎ ከዓ ኣብ ጎኒ ከለና ተሓጋጊዝና ብዓብዩ ከዓ ንስኺ ከዓ ትሕግዝና። ተሓጋጊዝካ እዩ በይነይ ከይወፀኹም። ሲዲ ኣብ መወዳእታ ተመሓላልፍዮ መልእኽቲ እንታይ ኣሎ? ኣብ ውሽጢ ዓዲ ዘለዉ፣ ኣብ ደገ ዘለዉ ተኸታተልቲ ናይ ለውሃት ወይ ኣብ ስራሕ ለውሃት ተሳተፉ ብሓፈሻ መቸም እንታይ ክትብል ትደሊ? መልእኽቲ እኳ ክንደየናይ ከይህልወኒ ሰናይ ምንዮተይ ክገልፀሎም ንኩሎም እቶም ኣብ ስርሐይ ዝደገፉኒ ዝሓገዙኒ ንኩሎም ዕድመን ጥዕናን ምነየሎም። ወለደይ ብዘይ ቀልዓለም ቴንኪዩ ክብሎም ይደሊ። ናትኩም ደገፍ ናትኩም ውፅኢት እዩ እዚ። ንመሳርሕተይ እዚ ናተይ ውፅኢት ኣይኮነን፣ ናይ ኩልና ዓሸራ እዩ። ናይ ኩልና ዓሸራ እዩ። ቴንኪዩ ክብሎም ይደሊ። ንመላእ ህዝቢ ኤርትራ እቲ ብደገ ኮይኑ ኣብ ውሽጢ ኮይኑ ኣብ ምክልኻል ኮይኑ ኣጆኺ ቀፅልዮ፣ ስራሓት ክንከታተሎ ኣለና፣ ደንጊኽና ከማን ዝበለኒ ከዓኒ በቃ ጀሚረ ኣለኹ፣ ሕጂ እውን ደገፍኩም ኣይፈለየኒ ክብሎም ይደሊ። ሳሚ ሓወይ ኣኽቢርካ ስለ ዝዓደምካኒ ብዘይ መጠን የመስግነካ። ከምኡ ድማ ስታር ኢንተርቴይንመንት ኣብ ምዝርጋሕ ስራሓትና የሕዋት ኮይና ስለ ዝተራኸብና ቴንኪዩ። ብካልእ ስራሕ እውን ክንራኸብ ኢና ክብሎም ይደሊ። ብጣዕሚ ፅቡቅ፣ ብጣዕሚ ፅቡቅ። ኣብ ስራሓትኪ ኣብ ብሕጂ ትገብርዮም ነገራት ዓወት ንምነየልኪ። ንሕና እውን ስኮፕ ሳሚ በዚ ኣጋጣሚ እዚ ንዓኺ ህብብቲ ዓባይ ስነ ጥበበኛ ኮኾብ ኣርቲስት ኣምፅአ ኣነ ምዕላለይ ብጣዕሚ ዕድለኛ እየ። ብእውነት ናይ ብሓቂ እየ ሲዲ ደስ እንዳበለኒ እየ ዕላልና ኣሕሊፍናዮ። ፅቡቅ ዕላል ጌርና ክንከውን ተስፋ እገብር። ኣብ ካልእ መዓልቲ ክንራኸብ ኢና። ክብረት ይሃበለይ፣ የቐንየለይ። ቴንኪዩ ሲዲ፣ ብጣዕሚ እየ ዘመስግን። ሳሚ፣ ቴንኪዩ።